سلامات عنا هبلنا كبرات خاتلت مراب نيوز حزون كم تلمود حدشت مع بالتات حزنا مزينا لنا لو معنتي اب كباب تنبين درون بالزقنا تزن بكم زرفدتن حزبن سراويتن افت خباب زنبره دما باب استفلالي ጥንቃቄታት ክገብር ዝበጽሐ ማዕድ ኣሎ እዚ መልእኽቲ እዚ ሕዝውን ማሕላለፈልና ኢሎም ዝሰደዱልና አካላት ኣለው ከም ዝፍለጥ ኣብዚ ናይ ሎምቕነ ናይ ኤርቪን ማሲንጋ ናብ መቐለ ዝገበሮ ጉዕዞ سعيبو نشتي تناي خوينات نورو خوينات النقرات نشتي يرجع دخون قبل زحسب زنبره هزب تجري حزون بناي بلزقنا درون وقحت صباحه اب تيرر وي كابر عدنا خاطو زغبرلو زلو مسرح زيون كلاتنا خون كنا نقبلنا بزخون خوينو كن اتا نايلو معنتي ناي درون منقسقاس اب كبابታት تنبين كم زترايتن افت خباب دما تزن بخمز نبرتن افت خباب يزلوهم ناي سراويت ابوالاتن نصحان ناي نبرتن دما لعل تنقاقا نختكبرون اب تنبين تراي زيكونا اب ملا تግራይ نزلو اوشت ناي درون منقسقاسات زلو زلو اب استفلالي خبابታት زلوهم حزون بጉጅላ አይተخيدو اتوم ناي سراويت ابالاتون بولكع بناي عبي ناي تنقاقا ناي تنقاقا تግባራት نخفصمون እቲ ነባር ማሕበረሰቡን ኩሉ ንሰምዕን እዚ ሓበሬታ እዚ ኩሉ ተዘጋጅሉ ንኽጸንሕን ድማ ኩላትና ሼር ምግባር ከይነርስሕ ኩለኩም ይደለ خبرت ተኸታተልቲ منبارتهم لو معنتي خنريهم حاسبيهم زلخو عبيتي زعباتات دما بانداتات تግራይ حشكرنا ابي كسمامعون كم زي كالن نبعلهم حبيروم اب زي يقمطلو درجه كم زبصحن بتوسخ دما شفاتو عفارون ببغزيو نافرسون ناتبتاتون كم زلون عبي في الليات ون يقطمون كم زلون كبعلوم زبصحنا حبريتا رخيبنا لنا زي نباخم محترب بيلنا خنبصحينا بتوسخ دما سراويت سودان دوب ኢትዮጵያ بمتحاس اب سلسته كبابታት ክልል ቤንሻንጉል ጉሙዝ ዝነበረ ሓይሊ አርኤስኤፍን ብልጽግናን ከም ዘጥቅዕነ ዘሎ ሓበሬታታት የመላኽተለው ከም ዝፍለጥ ኣብ ዝሓለፈ መዓልታት መንግስቲ ሱዳን ኣብ ዘውፅኦ መጠንቀቕታ ሓይልታት አርኤስኤፍ ኣብ ዘለዎ ቦታ ኪድና ከንድምስሶም ኢና ኢሉ ኣጠንቂቑ ከም ዝነበረ ዝዝከር ይኽብራት ተኸታተልቲ እዚ ኢልና እምበር ናብቲ ናይ መጀመርያ ዛዕባና ክንሓልፍ ከለና ብዛዕባቶም ባንዳታት ትግራይ ሕሽክርና ናይ ኣብይ ከሰማምዖም ከም ዘይከኣለን ننبعلهم حبيرهم اب زي يقمطلو درجه بصيحهم ننبعلهم اب متقوقامن اب متسسارن كم زلو زبصحنا حبريتا ملخيتولو كم زفلت اب زتفلالي كبابታት ናይ ኢትዮጵያ ማለቱን اب አዲስ አበባ ሆነ اب ዓፋር ኮነ ካሉት ከበብታት ዘለው ካብ ናይ ብልጽግና ሕሽክርና ሕሻና ኢሎም ዝኸዱ ባንዳታት ኣለው ብዚኣቶም ድማ ሕዚ ነንባዕሎም ብናይ ጠቕሚ ዝተደራጀው ጠቕመኛታት ከም ዝኾኑን ምንም ዓይነት ዕላማ ከም ዘይብሎም ነቲ ናይ ብልጽግና ይውክልና ኢሎም ንሳቶም ዝሓሰብውን ብልጽግና ድማ በቲ ንሳቶም ዝደለይዎ ልክዕ የገልግሎምን ይኸፍሎምን ከም ዘየለዩ ተዝበጽሕና ሓበሬታ ዘመላኽት ዘሎ ነዚ ሲዒቡ ከዓ ኣብ ዝተፈላለዩ ኣገልገልቲ ወይ ከዓ ባንዳታት ሓሽከርቲ ናይ ብልጽግና ዝነበሩ ድማ عبيتي ዝኾነ ባእስን ክትዓትን ከምኡውን ምጥርጣራትን በጽሑ ከም ዘሎን ከምኡውን ሓቢሮን ክጓዓዙሉን ከመጡሉን ዘይኽእሉ ኩነታት በጽሖን ከም ዘለውን ይተዝበጽሐና ሓበሬታ ኣመላኽቱ ዘሎ خبرات ተኸታተልቲ መጀመርያ ካብ ትግራይ ወፂኻ ነቲ ናይ ትግራይ ህዝብን ምምሕዳርን ክሄድካ ክትወጽእ ከለኻ ምስ ጸላኢ ወጊን ከለኻ ማለት እዩ خبرات ተኸታተልቲ ነቲ ናይ ጸላኢ ዕላማ መፈጸም ኮይን ከለኻ ማለት ከዓ ኣብ ልዕሊ ህዝብኻን ኣብ ልዕሊ ሰራዊትካን ከምኡ ድማ ስርዓተ መንግስቲ ናይ ዓድኻን ተቃዊም ከለኻ ማለት እዩ እንድሕር ዓርሳ ማንም ሰብ ዓርሱ ተዘይኽብር ኮይኑ ህዝቡ ዘይኽብር እንተኮይኑ ስርዓቱ ዘይኽብር እንተኮይኑ ሰራዊቱ ዘይኽብር እንተኮይኑ ድማ ንባዕሉውን ከኽብሮ ዝኽእል ሰብ ንምርካብ ከቢድ እዩ ማለት እዩ خبرات ተኸታተልቲ ነዚ ሲዒቡ ድማ ሕዚ ኣብ ዝተፈላልዩ ኣብ አዲስ አበባ ዝርከቡ ዝተፈላልዩ ሓሻኸር ናይ ብልጽግና ነንባዕሎም ኣብ ምጥቁቃም ከም ዘለውን ብጠቕመይ ጠቕመኻ ድማ ኣብ ዓብይ ባእሲ ኣትዮም ከም ዘለውን በብግዚኡ ድማ ንኣብነት ድማ እንተሪኢና ክብሮም ዘቢብ ስብሃት ላብ ዝበሃል ናይ ባይቶና ሓላፊ ዝነበረ ني توسنا ساعات تأثيره خمس نبرن تعفينه خمس نبرن يوزبت عنا حبريت عملاقي تدلو زوي زرع كادما تي عندي معفنيون مساريون دما توم بعلوم توم ناي تجارو حشاغر بعلوم أتوق إمام كم زسرون توانا مخنيات دما بتغمز تبجسب بأسي كم زكيرون يجبني أيجب كان زبل
مسححات كم زقات أمومن يتزبط حنا حبريتها زملاخت له خبرات تخاتلتي حزوون كاب تግራይ ዝወፀ ማንም ሰብ ክጥዕሞ ከም ዘይኽእልን መስأላ ኮይኑ አንጻር ህዝቢ ትግራይ ዝተሰለፈ ድማ በብግዚኡ ሕዝውን ከም ቃንጫ ሽኮር ሓኺዮም ቶም ጸላእቲ ሓኺዮም ክስድብርይዎ ተኾይኖም እምበር ምንም ዓይነት ጥቕሚ ከም ዘይብሎም ናራይዎም እዮም ዝርከቡ ብዝተፈላለዩ መልክዑ ካብ TDF ወፂኦም ኣብ ዓፋር ተዓጢቖም ዝርከቡ ዕጡቃት ሓራ መሬት ተባሂሎም ዓርሶም ዝፅውዑ ድማ ሕዝውን በብግዚኡ እናፈረሱ እናተበታተኑ ይኸዱ ከም ዘለውን ብዙሓት ካብቶም ኣባላት ኣብኡ ዝነበሩ ድማ ናብ ስደት ናብ ስዑድ ዓረብያ ከም ዝኸዱን ዝበፅሐና ሓበሬታ ቃልዑ ዘሎ ሕዚ እውን ካብቲ ከባቢ ብዙሕ ግዜ ዝበፅሐና ሓበሬታ ተሎ እቲ ሓበሬታ ንሱ እንታይ እዩ በብግዚኡ ገምጋም የካይዱ እዮም እቲ ገምጋም ንሱ እውን በብግዚኡ ዘየሰማማዕ ሓሳባት እናተለዓለ በብግዚኡ ድማ እቲ ዝነበሮም እምነትን ምትእምማንን ተሸርሽሩ ሕዚ ኣብ ዓብይ ምጥርጣራት ከም ዘለውን እቶም ኣዘዝቶምን ዓበይቲ ንዓቶም ዓበይቲ ኮይኖም ዘገልግልዎም ዓበይቲ ደኽንብሎም እንታይ ኢና ክንብሎም ኣይፈልጥን ብቻ ግን ቶም ኣዘዝቶምን ሓለፍቶም ነው ዘለው ድማ ነንባዕሎም ዘይተኣዛዘዙን ዘይተኣማመኑን ከምኡውን ብጥርጣር ዓይን ዝረኣዩን ከም ዝኾኑ እቲ ዝበፅሐና ሓበሬታ ተደጋጋሚ ዘቃልዕ ዘሎ ማለት እዩ ክብረት ተኸታተልቲ ነዚ ስዒቡ ከዓ እቶም ኣብኡ ዘለው እቶም ዝነበሩ ዕጡቃት ብዝተፈላለየ መልክዑ ውሱናት ዋላ ይኹኑ ናብ ትግራይ ዝተመለሱ ናብ ህዝቦም ናብ ዓዶም ዝተመለሱ ተመሊሶም ኣለው እቶም ውሱናት ድማ ናብ ስደት ናብ ስዑድ ዓረብያን ናብ ሊብያን ካልኦትን ከም ዝኸዱ ዝበፅሐና ሓበሬታ ቃልዕ ኣሎ ውሕዳት ድማ ሕዚ እውን ኣብ ኣቶም ኮይኖም ሓሽከርናይቶም ኣብኡ ዘለው ኮይኖም ከም ዘለው እዩ ዝንገር ዘሎ እቶም ኣብኡ ዘለው ሓለፍቲ እውን ሕዚ እውን ብዝተፈላለየ ጠቕምታት ተደሊሎም ይሰርሑ ከም ዘለውን ኣብ ዝተፈላለዩ ናይ ቢዝነስ ተዋፊሮም ይሰርሑ ከም ዘለውን ነቲ ኣብኡ ዘሎ ናይ ሓመሬት ተባሂሉ ዝፍለጥ ዕጡቕ ድማ ጀስት ከም ናይ ባዕሎም ብዝበሃል ደረጃ ከም ናይ ግሎም ብዝበሃል ደረጃ ከም ደስ ዝበሎም ይገብርዎ ከም ዘለውን እቲ ዝበፅሐና ሓበሬታ ዘቃልዕ ዘሎ ነዚ ስዒቡ እውን እዩ ቶም ዕጡቃት ብዙሕ ግዜ ሕቶታት የልዕሉ እዮም ንኣብነት እኳ እንተሪእና እቲ መጀመርያ ዘደራጀዎም ተስፋይ ንጉስ ወዲ ራያ ዝበሃል ንሱ ኣብቲ ናይ ሰራዊት ምምሕዳር የለን ሙሉእ ብሙሉእ ታሽሙ ገይሮም እዮም ኣግሊሎም እዮም ካብቲ ናይ ሰራዊት ኣብኡ ዘሎ ማለት እዩ እዚ ድማ እንታይ እዩ ቶም ድሓር ዝኸዱ ከም በዓል ጀነራል ወዲ አንጥሮ ዝበሉ ካልኦት ከም በዓል ወዲ ራያ ዝኣመሰሉ ካልኦት እውን ኣለው ቶም ድሓር ዝኸዱ ጀነራላት ኮነሬላት ገለመለ ኣለው ንሳቶም ናፍቲ ናይ ሰራዊት መምራሕን ምምሕዳርን ንኸይቐርብ ከም ዘግለልዎን እዩ እቲ ዝግለጽ ዘሎ ሓበሬታ ማለት እዩ ክብረት ተኸታተልቲ ኣብዚ ስዒቡ ድማ ሕዚ እውን ንዝተወሰነ ግዜ የቁም እስረኛ ገይሮሞ ካብ አዲስ አበባ ከይወፅን ከይንቀሳቀስን ገይሮሞ ከም ዝነበሩን ጸብጺምናልኩም ነርና ኢና ብዝሓለፈ ግዜ ሕዚ እውን እቶም ኣብ ዝተፈላለዩ ከባቢታት ኢትዮጵያ ኮይኖም አንጻር ትግራይን ሰራዊት ትግራይን ዝቃለሱ ዘለው ሓሽከራት ድማ ብበዓል ጻድቃን ገብረተንሳኤን ጌታቸው ረዳ እናተመርሑ ሕዚ እውን ኣብ ዓብይ ጥርጣረን ዘይምትእምማንን ከም ዘለው ብሱል ዝበሃል ወይ ከዓ ንጹር ዝበሃል ዕላማ ከም ዘይብሎም ንኣብነት እኳ ግዜ ኢልዎ ወይ ከዓ ፈጣሪ ኢልዎ እንድሕር ዳ ናብ ትግራይ ኣትዮም እዚ ዝበሃል ፕላን ኣብ ትግራይ እዚ ክንገብር ኢና ናይ ትግራይ ስርዓት ከምዚ ክኸውን እዩ ዝበሃል ክራን ወይ ፕላን ዘይብሎም ከም ዝኾኑ በቃ እቲ ቅልል ዝበለ እኳ እቲ ማኒፌስቶ ዝብልዎ ናይ ፓርቲ ማኒፌስቶ ዘይብሎም ፓርቲ ከም ዝኾኑ እዩ ዝንገር ዘሎ ክብረት ተኸታተልቲ ከም በዓል ረዳ ሓለፎም ዝበሉ ምስኣቶም ዝነበሩ መቃልስቶም እውን ካብቲ ናቶም ቃልሲ ዓርሶም ከም ዘግለሉን ከም ዝተኣለዩን ብዙሓት መምሕያሻት ክግበር ከም ዝሓተቱን ተኾነ ግን እቲ ዝኸድዎ ዘለው ኣካያይዳ ድማ ንኹሉ ኣሳታፊ ከም ዘይኮነ ኢሎም ከም ዝተቃወሙን ንምሁራትን ተጋደልትን ከምኡውን መናእሰይን ዘጠቃለለ ምንቅስቃስ ክንገብር ክንክእል ዘለና እንተዘይኮይኑ ግን ሕዚ እውን እዚ እትገብርዎ ዘለኹም ምንቅስቃስ ኣብ ዝኾነ ይኹን ቦታ ዘብፅሕ ኣይኮነን ተቋርፁ ወይ ሓይሽ ዝብል ሓሳብ ሂቡ ከም ዝነበረ እውን ኣብ ዝሓለፈ ቃሊዕና ነርና ኢና ማለት እዩ ክብራት ተኸታተልቲ ነስዒቡ እዩ ድማ እቶም ኣብ ዝተፈላለዩ ከባቢታት ኣብ ኣዲስ ኣበባ ዘለው ተቃወምቲ ዝበሃሉ ሓይልታት ወይ ከዓ ሓሽከራት ንብሎም ዘለና ብዝተፈላለየ መልክዑ ነንባዕሎም እኳስ ክተኣማመኑ ይከኣሉን ካብ ትግራይ ክመፅእ ዝኽእል ሓድሽ ተቃዋሚ ኮነ ካብ ዝተፈላለዩ ከባቢታት መፅኡ ሓድሽ ሓሳብ ሒዙ ንዝመፅእ ሰብ ክቕበል ዝኽእል ስነ ልቦና የብሎምን ንዕኡ እንታይ ዓይነት ሓሳብ ኣለካ ኢልካ ናይ ምድማፅ ክእለት የብሎምን እንታይ ዳ እዚኦም ብቂም ተበጊሶም በቲ ናይ ኣብ ትግራይ ዘሎ መምሕዳር ግላዊ ቂም ተበጊሶም ነቲ ህዝቢ ይጎድእዎ ከም ዘለውን ሕዚ እውን ንሕና ዝበልናኩም ስምዑ ጥራይ ዝብል ሓደ ዲክታቶሪያል ዝኾነ
መምርሒ ውሃውን ከም ዘሎን ኣብ መንጎ ድማ እቲ ዘይምትእምማንን ምጥርጣራትን ከምኡውን ዓበይቲ ዝበሃሉ ሰፋሕቲ ዝበሃሉ ባእስታትን የጋጥሞም ከም ዘሎን ዝበፅሐና ሓበሬታ ኣቃልዑ ዘሎ ክብረት ተኸታተልቲ ንኣብነት እኳ እንተሪእና ኣብ መንጎ ጀነራል ጻድቃን ገብረትንሳኤን ኣብ ዝተፈላለዩ ናይ ኣባላት ናይ ስምረት ነይሮም ሕዚ ብዝተፈላለየ መልክዑ ፍርቆም ሓዲጎሞ ፍርቆም ምስኦም እናተጓዓዙ ዝርከቡ ልቦም ከም ልቦም ስቆኢሎም እናተኣከቡ ዝርከቡ ከም ዘለው እቲ ሓበሬታ በፂሕና ዘሎ እንተኾነ ግን ሕዚ እውን ካብ ህዝብኻን ካብ ዓድኻን ወፂኻ ምስ ፀላኢ ሓቢርካ ተምፅኦ ለውጢ የለን ነዚ ለውጢ ክነምፅኢና ኢሉ ዝሓስብ ተሃልዩ ድማ ሕዚ እውን ዓሻ ጥራይ ክኸውን ዝኽእል ይኽብለኩም ዝደሊ ክቡራት ተኸታተልቲ ናፍቲ ናይ ቀጻሊ ሓበሬታና ክሓልፈኩም ከለኹ ሰራዊት ሱዳን ደቡብ ኢትዮጵያ ብምጥሓስ ኣብ 3 ከባቢታት ክልል ቤንሻንጉል ጉሙዝ ዝነበረ ሓይሊ RSFን ብልጽግናን ከም ዘጥቃዕ ዝወፁ ዘለዉ ሓበሬታታት የመላኽቱ ኣለዉ። ከም ዝፍለጥ ኣብ ዝሓለፈ መዓልታት መንግስቲ ሱዳን ኣብ ዘውፅኦ መጠንቀቕታ ሓይልታት RSF ኣብ ዘለውዎ ቦታ ከይድና ክንድምስሶም ኢና ክብሉ ተዛሪቦም ነይሮም። ኣብ ዝሓለፈ ኩሉ እቲ ኣብ ከባቢታት ናይ ብሉ ናይል ወይ ከዓ ክልል ኮርዶፋን ተባሂሉ ዝፍለጥ ናይ ኢትዮጵያ ወሰንን ናይ ሱዳን ድንበርን ዘለዎ ከባቢታት ዓብይ ውግእ ከም ዝነበረ ነገርናኩም ነይርና ኢና። ኣብቲ ውግእ ንሱ ድማ እቲ ናይ ኩምሩክ ትበሃል ስትራቴጂካዊት ከተማ መራኸቢት ናይ RSFን ናይ ብልጽግናን ዝነበረት ብኣብ ሓይልታት መንግስቲ ሱዳን ከም ዝኣተወ ተሓቢርናልኩም ነይርና። ብድሕሪ እዚ ብምቕጻል እዩ ድማ ሕዚ ሓይልታት ሱዳን ሰፋሕቲ ዝበሃሉ መጥቃዕታት ኣብቲ ከባቢ እናፈጸሙ ዝርከቡ ሕዚ እውን እቶም ሓይልታት ናይ መንግስቲ ሱዳን መጥቃዕቶም ብምሕያልን ብምስፋሕን ድማ ኣብ ልዕሊ ዓብይ ሰራዊት ናይ RSFን ናይ አብይ አሕመድን ማለት እውን ናይ ብልጽግና ሰራዊትን ኣብ 3 ከባቢታት ማለት እውን እቶም ከባቢታት ሽሞም ሞኦኮሞ ሆመሻ ዳሊ ሻንዲ ዝበሃሉ ከባቢታት ዝነበሩ ሰራዊት ሕዚ እውን ብዘይዳግ መልክዑ ወቂዖም ከም ዘለው እዩ ካብቲ ከባቢ ዝበፅሐና ሓበሬታ ቃሊዑ ዘሎ ክብረት ተኸታተልቲ ሓይልታት ሰራዊት ሱዳን ኣብ ዝተፈላለዩ ከባቢታት ሕዚ እውን ዓወትና ተጸንበሉ ከም ዝኾኑ እዩ ዝበፅሐና ሓበሬታ ዘቃልዕ ዘሎ። ኣብ ዝሓለፉ 3 መዓልታት እውን ሓንቲ ናይ ድሮን ናይ RSF ከም ዝሓምሸሹ እዩ ሓበሬታ ወፂኡ ነይሩ። በዚ ብምቕጻል ከዓ ኣብ ሱዳን ኮነ ኣብቲ ናይ ከባቢታት ናይ ኢትዮጵያን ናይ ሱዳን ዘሎ መዳው ከባቢታት ኩናት ተወሊዑ ከም ዝነበረ እንት ከባቢ ድማ ካብቲ ናይ RSFን ካብቲ ናይ ብልጽግና ዕጡቃትን ሓራ ከም ዝገበርዎ ዝበፅሐና ሓበሬታ ኣቃልዑ ዘሎ። ሓይልታት ሰራዊት ሱዳን ሕዚ እውን ኣብ ድሮ ኣብ ዓብይ ናይ ዓወት ድባብ ከም ዘለው እዩ ካብቲ ከባቢ ዝወፅ ዘሎ ሓበሬታታት ዘመላኽት ዘሎ ክቡራት ተኸታተልቲ። በኣንጻሩ ድማ እቲ ናይ RSF ሓይልን እቲ ናይ ብልጽግና ሓይልን ድማ ኣብ ዓብይ ሽንፈት ፈቅዱ ሰራዊቱ ተበታቲኑ ተደምሲሱን ቁስሉን ሞቱን መሩኹን ኮይኑ ከም ዝተረፈ እዩ ካብቲ ከባቢ ዝወፅ ዘሎ ሓበሬታታት ዘመላኽት ዘሎ ማለት እዩ ክቡራት ተኸታተልቲ። እሞዚ ሓበሬታ እዚ ንኩሉ ናብ ማሕበረሰብና ንኽበፅሕ ሼር ምግባር ኣይትረስዑ። እንተኣነ ግን ምድላው ኣብዚዛዚመለኹ ሰላም